እዙ ድምፅ ራዲዮ ኤረናዩ ዕለታዊ ዜና ውድብ ሕብራት ሃገራት ኣብ ሊብያ ዝርከብ ማዓስከር ስደተኛታት ክዕጾ ዳግማይ መጽዋዕቲ ኣቕሪቡ ዋና ጸሓፊት ውድብ አንቶኒዮ ጉተረዝ ንባይቶ ጸጥታ ዝለኣኾ መጽዋዕታ እቲ ኣብ ትሕቲ መንግስቲ ሊብያ ዝርከብ ማዓስከር ስደተኛታት ኢሰብኣዊ ተግባራት ዝፍጸመሉ መዳጎኒ ብምዃኑ ኣብኡ ተቐይዶም ዝርከቡ ስደተኛታት ክፍትሑ ተማሕጺኑ ኣብ ሊብያ ብዝተፈላለያ ማዓስከራት ልዕሊ 2780 ስደተኛታት ዝርከቡ ኮይኖም ኣካየቲት ማዓስከርን ኣብ ሓልዋ ተዋፊሮም ዘለውን ኣብ ልዕሊቶም ዜጋታት ዝተፈላለዩ ሃገራት ዝኾኑ ስደተኛታት ዝፍጽምዎ ዘለዉ ኢሰብኣዊ ተግባራት ንክብረት ደቂ ሰብ ዘዋርድ እዩ ክብል አንቶኒዮ ጉተረዝ ገሊጹ ሰበስልጣን ሊብያ ኣህጉራዊ ውዕላት መሰል ስደተኛታት ክኽብሩ ሰብኣዊ ግዴታ ከም ዘለዎም ብምዝኽኻር እቲ ዋና ጸሓፊ ብፍላይ እቶም ትሕቲ ዕድመ ህጻናት ኣብ ዝኾነ ይኹን ኩነታት ክቕየዱ ከም ዘይብሎም ኣፍሊጡ ኣጃንስ ፍራንስ ፕረስ ብዘቕረቦ ጸብጻብ መሰረት ካብቶም ልዕሊ 2780 ዝኾኑ ስደተኛታት 20 ሚእታዊት ትሕቲ ዕድመ ህጻናት እዮም ድሕሪ ምውዳቕ ስርዓት አልቀዛፊ ኣብ ቅልውላው ትርከብ ሊብያ ኣብ ምብራቕን ምዕራብን ተኸፋፊላ ስልጣን ንምጭባጥ ብዝፈኻኸሩ መራሕቲ ቀቢላታትን ሰራዊትን ኣብ ወጊ ሓድሕድያ ትርከብ ገለ ካብቲ ማዓስከር ስደተኛታት መኽዘን ኣጽዋር ብምዃኑ እቶም ስደተኛታት ኣብቲ ኩናት ቀንዲ ዒላማ ይኾኑ ከም ዘለዉ ይግለጽ ወተሃደራውያን ሓለፍቲ እውን ነቶም ስደተኛታት ኣጽዋር ከቀባብሉ የስገድድዎም ምህላዎም እዩ ዝጥቀስ ናብ ሃገራት ኤውሮጳ ንምስጋር ዝሕልኑ ኤርትራውያንን ዜጋታት ካልኦት ሃገራት ኣፍሪቃን ኣብ ሊብያ ዝጸንሕሉ እዋን ከቢድ መከራ ከም ዘሕልፉ ብተደጋጋሚ ክግለጽ ጸኒሑ እዩ ብረቡዕ 9 መስከረም ዝተኻየደ ዞባዊ ምርጫ ትግራይ ነታ ሃገር ናብ ዝኸፍአ ወጥሪ ከየስግራ ስጋኣት ከም ዘሎ ፖለቲከኛታት ሃገር ገሊጾም ቤት ምኽሪ ወከልቲ ህዝቢ ፌደራላዊ መንግስቲ ነቲ ምርጫ ዘይቀዋማዊ ብምዃኑ ውጽኢቱ ቅቡል ኣይኮነን ክብል እኳ እንተገለጾ 2.7 ሚልዮን ከድምጽ ካብ ዝተመዝገበ ህዝቢ ትግራይ 98 ሚእታዊት ናብ መድመጺ ነቑጣታት ከም ዝወሓዘዩ ጸብጻብ ቀሪቡ ኣብዚ ኣብ 2672 መድመጺ ነቑጣታት ዝተኻየደ ምርጫ ንህወሓት ወሲኽካ 5 ፖለቲካውያን ሰልፍታት ንውድድር ቀሪበን ባይቶ ወከልቲ ህዝቢ ዘይቅዋማዊ ኢልዎ ክነሱ እቲ ምርጫ ምክያዱ ልዕሊ ቅዋም ዝኸይድ ምኽንያት እንተዘይቀሪቡሉ እቲ ዞባዊ መንግስቲ ምስ ፌደራላዊ ሕጊታ ሃገር ይራጸም ስለ ዘሎ ኣብታ ሃገር ሓድሽ ፖለቲካዊ ወጥሪ ክረአ ጀሚሩ ምህላው ከም ዘሰከፎም ኣብ ኣካዳሚ ዝነጥፉ ኢትዮጵያውያን ተንተንቲ ንማዕከናት ዜናታ ሃገር ቃሎም ይህቡ ኣለዉ ዞባዊ መንግስቲ ትግራይን ፌደራላዊ መንግስትን ንሓድሕዶም ምትፍናን ኣቋሪጾም ፍልልያቶም ብዘተ ክፈትሕዎ እንተዘይክኢሎም እዚ 2.7 ሚልዮን ካብ ህዝቢ ትግራይ ዝተሳተፈ ምርጫ መበገሲ ናይ ካልእ ምትፍናን ከይከውን ስጋኣት ሓያሎ ወገናት እዩ ንምፍልላይ ሃይማኖትን መንግስትን ብዝምልከት ኣብ መንጎ ቀዳማይ ሚኒስተር ዓብደላ ሓምዶክን መራሒ SPLMN ዓብዱልዓዚዝ አልሒሉ ዝተኻየደ ኣፈናዊ ስምምዕ ተቐባልነት የብሉን ክብል ሃይማኖታዊ መራሒ ሰልፊ እማ ተቃዊሙ ኣብቲ ብ3 መስከረም ዝተኻየደ ዘተ እቲ ዝቐውም ሓድሽ መንግስቲ ሱዳን ሃይማኖትን መንግስትን ፈላልዩ ዘቐመጠ ሕጊ ክህልዎ ኣብ ስምምዕ ኣብ ዝተበጽሓሉ ጸሓፊ ሰልፊ እማ ኣሳድቕ አልማህዲ ብሓጎስ ከም ዝተቐበሎ ፍሊጡ እዩ እንተኾነ ሃይማኖታዊ መራሕቲ ውድብ ቀዳማይ ሚኒስተር ሓምዶክ ሰላማዊ ምስግጋር ስልጣን ዘረጋግጽ ጊዜያዊ መንግስቲ ክመርሕ ዳ እምበር ናይ መጻኢ መንግስቲ ዝምራሓሉ ሕግታት ክውስን ስልጣንን ሓላፍነትን የብሉን ክብል ከሲሱ ነሳት 30 ዓመታት ብሃይማኖታዊ መንግስቲ ክትመራሕ ዝጸንሐት ሱዳን ኣብዚ ናይ መሰጋገር እዋን ምስ መራሕቲ ሃይማኖት ተኸታታሊ ኣኼባታት ብምክያድ ሃይማኖታዊ ዘይኮነ መንግስቲ ንምትካል ዝሕግዝ ስምምዕ እዩ እቲ ብዕለት 3 መስከረም ዝተኻየደ ኣኼባ እንተኾነ ዝስምምዕ እዚ ተግባራዊ ክኸውን ኣዘዝቲ ሰራዊትን መራሕቲ ውድባትን ክቕበልዎ ስለ ዘለዎም ኣብ ሓፂር ግዜ ክፍጸም ዘለዎ ተኽእሎ ጸቢብ ምዃኑ ዝግለጽ ክቡራት ሰማዕትና ዜና ኣብዚ ተፈጺሙ ኣሎ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ